ሕጂ እዚ ዜና ንብሎ ዘለና ወይ ኣልእዕላም ንብሎ ዘለና እንድሕር ኣገዳስነቱ ክንፈልጥ እንድሕር ደሊና፣ እቲ ህዝቢ ከመይ ኢሉ ከም ድዛወር፣ ከመይ ገይሩ ከም ድንቀሳቐስ፣ ከመይ ገይሩ ከም ድልዕል፣ ከመይ ገይሩ ከም ድትሕት ብሰንኪ እዚ ዜና እዚ። ዳኢመን ድኾነ ህዝቢ፣ ድኾነ ሕብረተሰብ በቲ ዜና ድሰምዖ ብዝተፈላለየ ዓይነቱ ብእኡ እቲ ኣተሓሳስብኡ ይቕየር፣ እቲ ምንቅስቓሱ ይቕየር፣ እቲ ስነ ፍልጠት ናቱ ይቕየር፣ እቲ ምዕባለ እንዳተቐየረ ኸይድ፣ ወይ ክደክም እዩ ወይ እንዳለዓለ ክኸይድ እዩ። ስለዚ እንድሕር ደሊና ክንዛረብ እንድሕር ደሊና፣ ድኾነ ሃገር ብእዕላሙ ጌርካ ክተብሎ ለውጢ ክትገብረሉ ትኽእል ኢኻ። ሕጂ ኣብ ድኾነ ሃገር እዕላም ገንዘብ፣ ኢኮኖሚያ፣ ናይ ውትህድርና ጉዳይ፣ ናይ ዕስክርና ጉዳይ፣ እዘን ሰለስተ እዚኣተን እሳተንን ከበድቲ መሳርሕቲ ነቲ ኣሽሙ ክቕይርዎ።